እግዚኣብሄር ሴሌብሬሽን ብጣዕሚ እዩ ዝፈቱ። ትፈልጡ ዶ እዚ? እግዚኣብሄር ሴሌብሬሽን ብጣዕሚ እዩ ዝፈቱ። ናይ ደቁ ዓወት ሴሌብሬት ምግባር ብጣዕሚ እዩ ዝፈቱ። ናይ ደቁ ካብ ዝወደቕዎ ምትሳእ ክርኢ ከሎ ብጣዕሚ እዩ ዝፈቱ። ብጣዕሚ እዩ ድማ ሴሌብሬት ዝገብሮ። ርኢኹም ኣለኹም ደቅና ታተ ክብሉ ከለዉ፣ ክትስኡ ከለዉ ከመይ ነጣቕዓሎም፣ ንዘልል። ብጣዕሚ ንነጥር ምሽ፣ በቃ ሓንቲ ነገር ክኽእልዋ ከለዉ ብጣዕሚ በቃ ሴሌብሬት ንገብር። እግዚኣብሄር ከዓ ኩሉ ጉዕዘና ኤቭሪ ዴይ ክንኣቱ ክንወፅእ ከለና ሲ ኣብ ቅድሚኡ እዩ። ምእታውና ምውፃእና ይፈልጥ፣ ንሓልፎ ኩነታት ይፈልጥ። ስራሕ ክንረክብ ከለና ምሳና ሴሌብሬት ይገብር። ሓሚምና ፀኒሕና ክንሓዊ ከለና ምሳና ሴሌብሬት ይገብር። ቃንዛና ቃንዝኡ ስለ ዝኾነ። ሶ ሎማዓንቲ ንሪኦ እግዚኣብሄር ሴሌብሬሽን ዝፈቱ እግዚኣብሄር፣ ብደቁ ዝሕጎስ እግዚኣብሄር፣ ወዲቕካ ክትስእ ከለኻ ብጣዕሚ ሴሌብሬት ዝገብር እግዚኣብሄር። ከምዚ ኣሕዋትና ክብልዎ ዝፀንሑ ድማ ዘይልመድ እግዚኣብሄር፣ ጀስ ከምኡ ብለና ነይሩ። ክልመድ ዘይግብኦ እግዚኣብሄር፣ ክፍራሕ ዝግብኦ እግዚኣብሄር፣ ሴሌብሬት ክግበር ዝግብኦ እግዚኣብሄር ምዃኑ ክንፈልጥ ሎማዓንቲ እግዚኣብሄር ይደልየና። እግዚኣብሄር ኣምላኽ ብሉቃስ 15:23 ዘሎ ሓሳብ ክንጅምር። እቲ ጥፉእ ወዲ ክንደይ ነገር ኣበላሽዩ፣ ካብ ገጽ ኣቦኡ ርሒቑ፣ ንብረት ኣሕዋቱን ንብረት ኣቦኡን ኣባኺኑ ከይኣክልሲ ክመጽእ ከሎ ኣቦኡ እንታይ ገይሩ? ሴሌብሬት ገይሩ። እግዚኣብሄር ክትወድቕ ከለኻ ይሕጎስን እዩ። ሓደ ወዲቕካ ክትምለስ ከለኻ ግን እንታይ ዝገብር? በዓል እዩ ዝገብር። ኣብ ሰማይ ዓቢ ሓጎስ ይኸውን። መላእኽቲ ተሓጎሱ፣ ወደይ ተሲኡ ዳበለ እግዚኣብሄር ሴሌብሬት ይገብር። እግዚኣብሄርስ ንዓኻ ክብልሲ ነገራት እዩ ዘንቀጥቅጥ እብለኩም ኣለኹ። እግዚኣብሄር ብኣኻ ክመጽእ ከሎስ ነገራት ኣይኽእሎን እየ ዝብለካ ዘለኹ። እግዚኣብሄር ብኣኻ ክመጽእ ከሎስ እግዚኣብሄርስ ፍጹም ውሽጡ ኣየኽእለሉን ይብለካ ኣለኹ። ንስኻ ክትሓምም ከለኻ ምሳኻ እዩ ዝሓምም ይብለካ ኣለኹ። ደቅኻ ክሓሙ ከለዉ እግዚኣብሄር ኣብኡ ምሳኻ እንታይ ይገብር መሲልኩም? ጭንን እዩ ዝብል። ከም ሰብ መስለኩም እግዚኣብሄር ኣይኮነን። ዘይድቅስ ዘይታኸስ ኣምላኽ፣ which means ኩሉ ምንቅስቓሳትካ እግዚኣብሄር ተጠንቂቑ ዝርኢ፣ ከይትዕንቀፍ ኣብ ጎንኻ ዝኸውን፣ ከይትስበር ኣብ ጎንኻ ዝኸውን፣ ከይትሕለል ኣብ ጎንኻ ዝኸውን፣ ክትሕለል ከለኻ ኸዓ ኣብታ ቦታ፣ ኣብታ ዝወደቕካያ፣ ኣብኣ ምሳኻ ይጽበ፣ ኣብኣ ምሳኻ ይውዕል ክሳብ ትትስእ። ንሙሴ እንታይ ኢልዎ? እቲ በትሪ ምስ መን ኣሎ? እቲ ስልጣን ምስ መን ኣሎ? ክሳብ እታ ስልጣን፣ እታ በትሪ ክሳብ ዘልዕላ ግን እግዚኣብሄር ምስ መን እዩ? ምስ ህዝቡ ኣይፍለን እዩ። እታ በትሪ ኣብ ኢዶም ከም ዘላ እንዳፈለጠ፣ እታ ምትንሳእ ኣብ ኢዶም ከም ዘላ እንዳፈለጠት፣ ባዕልኻ ዘይትፈልጥ ዘይትትስእ ኢሉ ዝኸይድ ኣምላኽ ኣይኮነን። ባዕልኻ ትፈልጥ ዘይትትስእ ዝብል ኣምላኽ ኣይኮነን ዘለካ እብለካ ኣለኹ። ባዕልኻ ትፈልጥ ንስኻ ኣነ ስልጣን ሂበካ እየ፣ ኣብኡ ክሳብ ትትስእ ገዲፈካ ክኸይድ ዝብል ኣምላኽ ኣይኮነን። ኖ፣ ኣብቲ ትቕዘቦ ኣምላኽ ምሳኻ ኣሎ። ኣብቲ ዝደኸምካዮ እግዚኣብሔር ምሳኻ ኣሎ። ኣብቲ ተሓለልካዮ እግዚኣብሔር ምሳኻ ኣሎ። ክትስእ ከም ትኽእል እፈልጥ እዩ። ባዕልኻ ክትስኦ ዘለካ ነገር እፈልጥ እዩ። ሓይሊ ክትሓትት ከም ዘለካ ይፈልጥ እዩ። እሱ ክሳብ ትገብር ግን እግዚኣብሔር ኣይሓድገካን እዩ። ንምንታይ መሲልኩም? ሰለብሬት ክትገብር፣ ካብቲ ነገር ተሲእኻ ክርእየካ እሞ ዓብዪ ኣዋጅ ክገብር እግዚኣብሔር፣ ዓብዪ በዓል ክገብር እግዚኣብሔር፣ ዓብዪ ሓጎስ ክገብር እግዚኣብሔር ሲ ሃረር እዩ ዝብል። ስለዚ እንታይ ኢሉ? እዚ ወደይ ሞይቱ ነይሩ፣ ሓውዩ። ጠፊኡ ነይሩ እውን ተረኺቡ እዩ እሞ ስብሕቲ ላም ኣምፂእኹም ሕረዱ፣ ንብላዕ፣ እንታይ ከዓ ንግበር? ንተሓጎስ በሎም። እቲ ነምልኾ ኣምላኽ እምበኣር ዘይጥንጥን ኣምላኽ እዩ። እቲ ነምልኾ ኣምላኽ እምበኣር ኣብቲ ዘለኻዮ ጸልማት ቦታ ገዲፍካ ዝኸይድ ኣምላኽ ኣይኮነን ንብለኩም ኣለኹ። ኣብታ ጸልማት ክሳብ ካብታ ጸልማት ትወፅእ ኣብኣ ምሳኻ ኣሎ። ኣይሓድገካን፣ ሃሌሉያ። ቃሉ ኣብ ህይወተይ ህያው እዩ። ኣሜን ዶ? ቃሉ ኣብ ህይወትኩም ህያው እዩ። ኣሜን ዶ? ቃሉ ኣብ ደቅና ህያው እዩ። ቃሉ ኣብ ዘመንና ህያው እዩ። ቃሉ ኣብ ነገራትና ህያው እዩ። እግዚኣብሔር ይመስገን። ስለዚ ድማ ኣምላኽ ዝተመስገነ ይኹን። እግዚኣብሔር እሙን ምዃኑ ክንፈልጥ እሞ እሙንነቱ ድማ ሰለብሬት ክንገብር እግዚኣብሔር ይደልየና። ኩሉ ግዜ እሙን ዝኾነ ኣምላኽ፣ ዘይድቅስ ዘይታኸስ፣ ኩሉ ግዜ ዝሕልወና፣ ኩሉ ግዜ ዝጓስየና፣ ንፍለጥ ኣይንፍለጥ፣ ሪኮግኒሽን ዘይደሊ ኣምላኽ፣ ብኸምኡ ግን ሰለብሬት ዝገብር ዓወትና። ሶ ሓደ ነገር ክንርዳእ ይግባኣና። ብዘየገድስ ኣበየናይ ኩነታት ንሃሉ፣ ካብቲ ኩነታት ክሳብ ንወፅእ እግዚኣብሔር ዳስ እንዳዳለወ ይፅበ ከም ዘሎ ክትፈልጡ ኣለኩም። ናይ ሓጎስ ዳስ ኣዳልዩ እግዚኣብሔር ይፅበ ከም ዘሎ ክንፈልጥ ኣለና። ሰለብሬት ብጣዕሚ ዝፈቱ እግዚኣብሔር ይብለኩም ኣለኹ። በቃ ናይ ደቁ ጥዕና ዝፈቱ ኣምላኽ፣ ናይ ደቁ ሰላም ዝፈቱ ኣምላኽ። ስለ ድማ ኩሉ ግዜ እግዚኣብሔር ኣብ ንኸዶ ምእታውና ምውፃእና ለይትን መዓልቲ እንታይ ዝገብር? ምሳና ኮይኑ ዝሕልወና። ዘዳግም 5:15 እንታይ ዝብለና? ንስኻ ድማ ኣብ ሃገር ግብፂ ባርያ ከም ዝነበርካ፣ እግዚኣብሔር ኣምላኽካ ብጽንዕቲ ኢድን ብዝርግሕቲ ቅልጽምን ካብኣ ከም ዘውፅኣካ ዘክር። ስለዚ እግዚኣብሔር ኣምላኽካ መዓልቲ ሰንበት ክትሕሉ እንታይ ገበረካ? ኣዘዘካ። እንታይ ክትገብር መታን? ክትዝክር። እንታይ ክትገብር መታን? ሰለብሬት ክትገብር። ካበይ ከም ዘውፅኣካ ዘኪርካ ሰለብሬት ክትገብር። ከመይ ዓብዪ ኣምላኽ ምዃኑ ፈሊጥካ ሰለብሬት ክትገብር። ምስ ኩነታትካ ማዕረ ከም ዘይኮነ ፈሊጥካ ሰለብሬት ክትገብር። ካብቲ ኣነ ክእሎ እየ ትብሎ ነገር ፈሊኻ ንእግዚኣብሔር ክትሪኦ እግዚኣብሔር ይደልየካ። ካብቲ ኣነ እወፆ እየ ብሓይሊ ትብሎ ነገር ፈሊኻ ንእግዚኣብሔር ክትሪኦ ይደልየካ። ሎሚ ክንደይ ሰባት ኢና ንእግዚኣብሔር ኣብ ህይወትና ከይዓቢ ንኽልክሎ? ክንደይ ኢና ቀዲምና እታ ኩነታት ንሓልፋ? ክንደይ ኢና ንእግዚኣብሔር እስኻ ሕለፍ ኣክንዲ ንብሎ ባዕልና ንሓልፍ? ንእግዚኣብሔር ሰለብሬት ከይግበር ንእግዚኣብሔር ንዓግቶ ኣለና ማለት እዩ። እንታይ ኢለኩማ? ንእግዚኣብሔር ሰለብሬት ብጣዕሚ ዝፈቱ። ባዕሉ ጀሚሩ፣ ባዕሉ ክውድኣ፣ ባዕሉ ከዓ በዓል ክገብረልካ ይፈቱ እግዚኣብሔር። ኣሜን ዶ? ካብታ ዝወደቕካያስ ብኩለን ኩነታት እግዚኣብሔር ኣሳልዩ፣ ጎቦ ስንጭሮ ኣሕሊፉ፣ ጸልማት ኣሕሊፉ፣ ጽምኢ ኣሕሊፉ፣ ኣብ በሪኽ ቦታ ከውፅኣካ እሞ ሽዑ ድማ ዓብዪ በዓል ክግበር እግዚኣብሔር እዚኣ እዩ ዝደሊ። ነዚኣ ንኽልክሎ ሰባት ኤቭሪደይ ህይወትና ክንደይ ኢና? እግዚኣብሔር ከዓ ኤቭሪደይ ሰለብሬት ክገብር ዝደሊ ብለኩም ኣለኹ። ኤቭሪደይ ንጎ ምስ ተሳእኻ ጀሚርካ ኩሉ ጉዕዞ ካብ ስራሕ ትገብሮ ምንቅስቃሳት ኩሉ ሲ እግዚኣብሔር ኣብኡ ክሬዲት ይደሊ። ሶ ክንደይ ሰባት ኢና ክሬዲት ንኸልኦ? ኣብ ደቅና እግዚኣብሔር ንገብሮ ኩሉ ቀዳማይ ንዑ ክሬዲት ክንህቦ እሞ ንዕኡ እንዳሓለፍና ክንከይድ። ልዕሊ እግዚኣብሔር ንጭነቀሉ ነገራት ገዲፍና ንእግዚኣብሔር ኣባኻ ድርብዮ ኣለኹ ክንብል እሞ ንእግዚኣብሔር ከዓ ክብሪ ክንህቦ እግዚኣብሔር ይደሊ። ሶ ሎማዓንቲ ንሕሰብ ማዕረ ክንደይና ንእግዚኣብሔር ቦታ ንህቦ ኣብ ህይወትና? ማዕረ ክንደይና ንእግዚኣብሔር ቦታ ንህቦ ኣብ ጥዕናና? ማዕረ ክንደይና እቲ ክርስትና ንሽሙ ንዝምር ነምልኽ፣ ካብ ሶኒ ክሳብ ቀዳም ዘሎ ግን በቲ ሲስተም ናይ ዓለም ንኸይድ፣ ንእግዚኣብሔር ቦታ ንእሽተይ እኳ ዘይንህቦ ክንደይና? ሎሚ እግዚኣብሔር ቦታ ሃቡኒ ይብለና ኣሎ። ሎሚ እግዚኣብሔር ኣብ ህይወትኩም እትውኒ ይብለና ኣሎ። ሎሚ እግዚኣብሔር ኣብ ደቅኹም እትውኒ ይብለና ኣሎ። ሎሚ እግዚኣብሔር ኣብ ስራሕኻ ተኣምራት ክገብረልካ ባእትወኒ ይብለካ ኣሎ። ሎሚ እግዚኣብሔር መኪና ክዝውር ከለኻ ኣነ ከም ዘድሓንክኻ ክትፈልጥ ቦታ ሃበኒ ይብለካ ኣሎ። ክንደይና ክረዲት ንወስዶ ሎማዓንቲ እግዚኣብሔር ክወስዶ ዝግብኦ? ሓንቲ እኮ እዩ እግዚኣብሔር ትደሊ ካባና፣ ሰለብሬት ክገብር። ካልእ ኩሉ ባዕለይ ክገብሮ ክእል እየ። ሓንቲ ዝደሊ ግን ሰለብሬት ግበሩኒ፣ ኣኽብሩኒ፣ ቦታ ሃቡኒ፣ ኣዕብዩኒ ዝብል ኣምላኽ። ኣብ ቀዳማይ ተሰሎንቄ 5:18፣ "እዚ ምእንታኹም ብክርስቶስ የሱስ ፍቓድ ኣምላኽ እዩ እሞ ብኹሉ እንታይ ግበሩ?" ኢሉ፣ ብኹሉ ኣመስግኑ ኢሉ። እዚ ኩሉ እዚ ሲ ምእንታኹም ብክርስቶስ የሱስ ፍቓድ ኣምላኽ እዩ እሞ ብኹሉ እንታይ ግበሩ? ኣመስግኑ። ማለት ንእግዚኣብሔር ሰለብሬት ግበርዎ፣ ንእግዚኣብሔር ኣግንንዎ፣ ንእግዚኣብሔር ኣዕብይዎ። ኣብ ስራሕና ሲ እግዚኣብሔር ገኒኑ ይረአ። ዋይ ንፉዕ እንዲኻ እስኻ ከምዚ ከምዚ ጌርካ ክበሃል ከሎ ሲ ቀዲምና ሲ ንእግዚኣብሔር፣ ኖ እግዚኣብሔር ንዓ ቅድሚ ሕለፍ ንስኻ ክረዲት ውሰድ ክንብሎ ኣለና። እግዚኣብሔር ዝፈትዎ መስዋእቲ፣ እግዚኣብሔር ዝፈትዎ ሰለብሬሽን፣ እግዚኣብሔር ዝፈትዎ ህይወት እግዚኣብሔር ቀዳማይ ክንገብሮ ከለና። እግዚኣብሔር ይባረኽ። ዘጸኣት 12:14። የሱስ ጎይታ እዩ። ሎሚ እግዚኣብሔር ኣብ ህይወትና ከቢሩ ክረአ። ኣሜን። ኣብ ቤትና ገኒኑ ክረአ። ኣሜን ዶ? ፈቓደኛታት ዲኹም ሎማዓንቲ ኣእዳምኩም ክተልዕሉ ካብቲ እግዚኣብሔር ክቕመጦ ዝግብኦ ቦታ? ፈቓደኛታት ዲኹም? እስኪ ሎማዓንቲ ኢደ የልዕል ኣለኹ በሉ እስኪ። ኢድኩም እንዳረኣኹ ናይ ብሓቂ ማለትኩም ኮይኑ ኢደ የልዕል ኣለኹ በሉ። ኣብ ዘይግባኣኒ ዝኣተኽዎ ኢደ የልዕል ኣለኹ። ኣብ ደቀይ ዝኣተኽዎ ኢደ የልዕል ኣለኹ። ኣብ ስራሐይ ዝኣተኽዎ ኢደ የልዕል ኣለኹ። ኣብ ጥዕናይ ዝኣተኽዎ ኢደ የልዕል ኣለኹ። ኣብ መንፈሳውነት ዝኣተኽዎ ኢደ የልዕል ኣለኹ። ብየሱስ ክርስቶስ ስም እግዚኣብሔር ኣምላኽ ኣእዳውና ነልዕል ኣለና። ንስኻ ሰለብሬት ንገብረካ ኣለና። ንስኻ ምድሓንና ምኽንያት ንስኻ ምዃንካ፣ ምንጪ ኩሉ ነገርና ንስኻ ምዃንካ ሎሚ ሰለብሬት ንገብረካ ኣለና። ሰለብሬት ንገብረካ ኣለና። ሰለብሬት ንገብረካ ኣለና። ሰለብሬት ንገብረካ ኣለና። ነግንነካ ኣሎና። ነዕብየካ ኣሎና። ኩሉ ካባኻ እዩ ኮይኑልና። ኩሉ ብኣኻ እዩ ኮይኑልና። ንሕና ድኹማት ኢና ብዘይ ብኣኻ። ንሕና ምንም ነገር የብልናን ብዘይ ብኣኻ። ኣምላኸይ እግዚኣብሔር ኣብዚ ዝበጻሕና ኣይ ብሓይልናን ኣይ ብኽእለትናን፣ ግናኸ ንስኻ ህያው ስለ ዝኾንካ። ሶ እንታይ ኢሉ ዘንብበለይ መን ኣሎ? 12:14። የስ። ኣሜን። እዛ መዓልቲ እዚኣ ንመዘከርታ ትኹነልኩም። ንእግዚኣብሔር ከዓ እንታይ ግበርዎ? ተብዕልዋ። ሕጊ ዘለዓለም ጌርኩም ድማ ንውሉድ ወለዶ ኣብዕልዋ። ሎሚ ክንደይ ሰባት ኢና ከም ዝደሓና ዝረሳዕና? ህይወት ዘለዓለምሲ ክንደይ ዋጋ ከም ተኸፈሎ ዝረሳዕና፣ ከም ፎር ግራንትድ ዝወሰድናዮ ዝደለናዮ ህይወት ክንደይ ኢና? ኖርማል ኮይኑ ተሰሚዑና። ቀደም በቃ እዋይ ኣነስ ካበይ ጸልማት እየ ወፅየ፣ ካበይ ዓዘቕቲ ወፅየ፣ ካበይ መርገም ወፅየ ኢልና በቃ እንዳበኸና ንዝምር ዝነበርና፣ እንዳበኸና ነምልኾ ዝነበርና፣ እንዳበኸና ንዝምር ዝነበርና፣ ንሰብኽ ዝነበርና፣ ንሰባት ወንጌል ነበስር ዝነበርና፣ በካይዳና ፍሉጣት ዝነበርና፣ ብቋንቋና ፍሉጣት ዝነበርና፣ ሎሚ ፎር ግራንትድ ወሲድናዮ። እቲ ክንደይ ዋጋ ዝተኸፍሎ ምድሓን ፎር ግራንትድ ወሲድናዮ። ግን ሰለብሬት ክትገብሩ ይግባኣኩም እዩ ዝብል ዘሎ ኣብዚ ፋሲካ። እዛ መዓልቲ እዚኣ ሲ ኣብዕልዋ። ሕጊ ዘላለም ከዓ ጌርኩም ኣቑማ። ንምንታይ? እዚኣ ነጥበ መቐይሮ ኣብ ህይወትኩም እያ። ካብ ባርነት ዝወፃኹምሉ መዓልትስ ከመይ ጌርኩም ትርስዑ? ካብ ጸልማ ዝወፃኹምሉ መዓልትስ ከመይ ጌርኩም ትርስዑ? እግዚኣብሔር ካበይ ከመይ ዝበለ ዓለማውነት ኣውፂእና፣ ከመይ ጌርና ንዑ ንርስዖ? ካብ ከመይ ዝበለ ጸልማት ኣውፂእና፣ ከመይ ጌርና ንዑ ንርስዖ? ሰለብሬት ዲ ንገብሮ ኤቭሪ ዴይ ንእግዚኣብሔር? ካብ ጸልማት ኣውፂኻኒ ኢኻ እሞ እግዚኣብሔር ኣምላኽ የዕብየካ ኣለኹ ኢልናሲ ኣድምቕ ዶ ይነብሎም መዓልትና? ብኣኻየ ዘለኽዎ ህይወት እስኻ ተዘይትህሉ ዘለኒ መቐረት ህይወት ኣይመሃለወን። እዚ ዘስተማቕሮ ዘለኹ ፍሉይ ህይወት ኣይመሃለወን። እዚ ሎሚ ዘለኒ ሰላም ኣይመሃለወን። እዚ ሎሚ ዘለኒ ጥዕና ኣይመሃለወን። እዚ ሎማዓንቲ ዘለኒ ምሕረት ኣይምረኸብኩን ነይረ። ከመይ ገይረ እዚ ርስዖ? እግዚኣብሔር ኣምላኸ ዓብዪ ኢኻ። ሕሰብዎ እሞ፣ ሕሰብዎ እሞ ካብ ከመይ ዓይነት ባርነት እግዚኣብሔር ከም ዘውፃና። ምኽሪ ጸላይ እንታይ እዩ ነይሩ? ኩሉ ግዜ ባሮት ኮይና ክንነብር። ህዝቢ እስራኤል ናትና ምልክት እዮም። ኣብ ግብፂ ዝነብርዎ ዝነበሩ ናብራ ናትና ምልክት እዩ። ጽላሎት እዩ ንሱ። ከመይ ዓይነት ባርነት እዩ ነይሩ? ከስተንፍሱ ክሳብ ዘይክእሉ፣ ህይወቶም ክመርሑ ክሳብ ዘይክእሉ፣ ብሰላም ክነብሩ ክሳብ ዘይክእሉ፣ ንእግዚኣብሔር መስዋዕቲ ክስውኡ ክሳብ ዘይክእሉ፣ ማዕረ ክንድዚ ጻዕቂ ስራሕ ተገይሩሎም ኣብ ባርነት ይነብሩ ነይሮም። እዚ ድማ ኣነ ንስኻትኩም ናብ ጎይታ ቅድሚ ምምጻእና ዝነበረና ህይወት እዩ። ኣነ ንስኻትኩም ኣብ ከምኡ ዓይነት ባርነት ኢና ነርና። ኣነ ንስኻትኩምን ኣብ ከምኡ ዓይነት ጸልማት ኢና ነርና። ሎሚ እግዚኣብሔር በዚ ነገር እዚ ሰለብሬት ክንገብሮ ይግባኣና። ሎሚ ንእግዚኣብሔር በዚ ነገር እዚ ክነግንኖ ይግባኣና። ኤቭሪ ደይ ንእግዚኣብሔር በዚ ነገር እዚ ክነግንኖ ይግባእ። እንተዘይኮይኑ ካብ ፍርሓት እግዚኣብሔር ርሒቕና ኣለና ማለት እዩ። ከምቲ ጆሲ ሓወይ ዝበሎ፣ ዋላ ፍትው እውን ተንኪፎም እዮም ጽቡቅ ገይሮም እቲ መልእኽቲ። እግዚኣብሔር ብብዙሕ መገዲ ንኩላትና ይዛረበና ኣሎ። ኣብ መዝሙር እውን ደቅና ክዝምርዎ ጸኒሖም እዮም። እግዚኣብሔር ዓብዩ ክንዳና ኣይኮነን። እግዚኣብሔር ዋ፣ እግዚኣብሔር እንታቕረበናስ ንደፍሮ፣ እግዚኣብሔር ደቀ ኢሉ እንታቕረበናስ ንደፍሮ፣ እቲ ዝግብኦ ፍርሓት ኣይንህቦን፣ እቲ ዝግብኦ ክብሪ ንህቦን፣ እቲ ዝግብኦ ምግናን ኣይንህቦን። ሲ ከምኡ ዝብል ዘሎ ኣብዚ ምልክት እንተዘይጌርኩም፣ መዘከርታ እንተዘይጌርኩም፣ ኣነ እንታይ ዓይነት ዓብዪ ምዃነይስ ክትርስዑ ኢኹም እዩ ዝብሎም ዘሎ። ሎሚ መዘከርታ ንእግዚኣብሔር ማዕረ ክንደይ ዓቢ ምዃኑ ክንገብረሉ ይግባኣና ኣብ ህይወትና ኤቭሪ ደይ፣ ኤቭሪ ደይ። ኣብ ልብና መንፈስ ቅዱስ ኣሎ። ከምቲ ኣብ ብሉይ ኪዳን ዝነበረ ሕጂ ኣእማን እንዳደርደርና መዘከርታ ኣይንገብርን። ሓቀይ እንደ ወይስ ከምኣ ንጀምር? ክንደይ ኣለኹም ንግደት ክትከዱ ከለኹም ናብ ዓዲ ገለመለ እክብ ኢሉ ኣእማን ገለመለ ከኬትካ እምኒ። ሕጂ እሱ እንታይ ይገብር ማለት የዘክረካ። እዚ እምኒ እንታይ እዩ? እዚ እግዚኣብሔር ዝገበረልና ምድሓን፣ እግዚኣብሔር ዝገበረልና ምስጋር። ኣጆኹም ቆልዓ የለና። የሱስ ጎይታ እዩ። ስለዚ፣ እግዚኣብሔር እምበኣር በቲ ዘሳገረና ምስጋር ብኡ ድማ ንእግዚኣብሔር ሰለብሬት ክንገብሮ ይደልየና ማለት እዩ። ሶ እግዚኣብሔር እንታይ ገይሩ ንህዝቡ ካብ ጸልማት፣ ካብ ባርነት፣ ካብ ግብፂ እንታይ ገይርዎም? ኣውፂዎም። በዚ ከዓ ሰለብሬት ገይሩ ማለት እግዚኣብሔር። በቃ ንደቁ ካብ ባርነት ብምውፅኡስ ብጣዕሚ ተሓጒሱ ሰለብሬት ገይሩ፣ ሓቢርና ነብዕል ድማ ኢሉ። በዓል ንግበር፣ ከይትርስዕዎ ድማ። እዚኣ ጥራይ ሓደራ፣ ከይትርስዕዎ። ኣነ ዓቢ ምዃነይስ ከይትርስዑ፣ ኣነ ግኑን ምዃነይስ ከይትርስዑ። ብክንደይ ተኣምራት እየ ኣውፅአኩም። ክንደይ ተኣምራት እዩ ገይሩ እግዚኣብሔር ካብ ግብፂ ንኸውፆም። እግዚኣብሔር ከዓ ብክንደይ፣ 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 ብክንደይ እዩ ካብ ዓለም ኣውፂኡ ናብ ቤቱ ምፂና። ክንደይ ትሪ ልቢ፣ ክንደይ ክፍኣት፣ ክንደይ ፀርፊ፣ ኣብ ክንደይ ዓዘቕቲ ጸልማት ከለና እግዚኣብሔር እዚ ከይሓዞሲ ዋጋ ብምኽፋል ብወዱ ብየሱስ ክርስቶስ ተበጅና፣ ኣድሒንና፣ ናቱ ገይርና። እሱ ከይኣክል ድማ ንዘላለም ምስኡ ክንነብር ገይርና። እዚ ሰለብሬት ኣይግብኦን? እስኪ ጣቕዒት፣ እስኪ ድምቕ ድበለ ነዚ ጎይታ እዚ። እግዚኣብሔር ይባረኽ። ብኻልኣይ ደረጃ ንሪኦ፣ ቀዳማይ ቆሮንቶስ 5:8። እግዚኣብሔር ይመስገን። ንሳ ቅድሚ ምንባብና እቲ ሓሳብ እንዳጠርነፍኩ ከይድ ግዜ ስለ ዘይብልና፣ ምስቲ ቅድሚኡ ዝጸንሐ ሓሳብ ዝኸይድ ሓደ ክልተ ጥቕሲ ክንርኢ እሞ ብድሕሪኡ ድማ ናብዛ ቀዳማይ ቆሮንቶስ 5:8 ክንከይድና። ቅድሚያ ግን ሓንቲ ክንሪኣ ዝደለኹ ጥቕሲ ኣላ ኣብ ሮሜ 3:9 ክሳብ 22 ዘሎ። ጆስ ከተንበሊ ትኽእል? 3 ካብ 9 ክሳብ 22። ጽን ኢልኩም ስምዑ። ኣሜን። ሶ ነዚ ከምዚ ዝበለ ልቢ ዝነበሮ ሰብ እግዚኣብሔር ብጎይታ ኢየሱስ ክርስቶስ ናይ ዘላለም ህይወት ሂብዎ ሲ ሰለብሬት ክገብር ኣይግብኦን? እዚ ከምዚ ዓይነት ሰብ ብመገዱ ኣብ ጥፋኣት ኣብ ጸበባ ዝነበረ፣ ንሰላም ዘይፈልጦ ዝነበረ፣ ኣፉ መርገምን ምርን መሊኡ ዝነበረ ሰብ ኣነ ንስኻትኩምን ምድሓን ክግበረልና ከሎ ሲ ሰለብሬት ኣይግብኦን? እዚ ነገር እዚ ኤቭሪ ዴይ ሰለብሬት ኣይግብኦን? ሕጂ ማዕረ ክንደይ እቲ ምድሓን ተረዲእና ኣሎ፣ ማዕረ ክንድኡ ከዓ መስዋእቲ ንስውእ። ማዕረ ክንደይ እቲ ምድሓን ተረዲእና ኣሎ፣ ማዕረ ክንድኡ ድማ ቫልዩ ንህቦ ኣብ ህይወትና፣ ማዕረ ክንድኡ ድማ ቫልዩ ንህቦ ኣብ ምእታውና ምውፃእና ኤቭሪ ዴይ። እዚ ብምንታይ ክንመዝኖ ንኽእል? ብስራሕ። ስራሕ ክንከይድ ከለና ማዕረ ክንደይ ንስራሕና ነኽብሮ፣ ማዕረ ክንደይ ኣብ ሰዓትና ንኣቱ ንወፅእ፣ ማዕረ ክንደይ ድማ ንስራሕና መሲልና ንኸይድ፣ ማዕረ ክንደይ ድማ ነቲ ስራሕ ነኽብሮ፣ ምክንያቱ ደሞዝ ስለ ዝኾነ፣ ምክንያቱ ስለ ዝኸፍለልና። በዚ ንዓቅኖ እሞ እቲ ዝገበረልና ምድሓን በዚ ክረአ ከሎ ሰማይ ምድርን ምሽ ብጣዕሚ ኤቭሪ ዴይ ቀዳማይ ኣብ ኣእምሮና ክላክ ኢን ክላክ ኣውት ክንሓስቦ ዝግባኣና ልዕሊ ናይ ስራሕ ሲ እቲ ናይ ዘላለም ነገር እዩ ማለት እዩ። እቲ ምስ እግዚኣብሔር ዘለና ነገር ሲ ክላክ ኢን ገይሮ ዶ? ኣብ ናይ እግዚኣብሔር መንግስቲ ክላክ ኢን ገይሮ ዶ? ንእግዚኣብሔር ሰለብሬት ገይረዮ ዶ ሎሚ? ንእግዚኣብሔር ኣግኒነዮ ዶ ሎሚ? ንእግዚኣብሔር ኣዕብየዮ ዶ ሎሚ? ኣብ ናብራይ ቅድሚ ምኻደይ፣ ኣብ ነገረይ ቅድሚ ምኻደይ ሲ ኣቐዲመ ንእግዚኣብሔር ሲ ቀዳማይ ገይረዮ ዶ ኢልና ክንሓስብ እግዚኣብሔር ይደልየና። ሲ በዚ ዘይተመልአ ህይወት ኩሉ ግዜ ኤምፕቲ እዩ። ኩሉ ግዜ ጥሩሕ እዩ። ኩሉ ግዜ ድማ ነገራት ሃሰው ናብ ምባል እዩ ዝነብር። ዋላ መዝሙር ተሰማዕኻ ዋላ፣ ምክንያቱ ክቃነ ዝግብኦ ነገር ክቃነ ኣለዎ። ክጥዕ ዘለዎ ነገር ክጥዕ ኣለዎ። ክመዓራረ ዘለዎ ነገር ክመዓራረ ኣለዎ። ንእግዚኣብሔር ከመይ ንሪኦ? ንምድሓንና ከመይ ንሪኦ? ተኣምራት ዘይብሉ ህይወት፣ ኤቭሪ ዴይ ኢድ እግዚኣብሔር ዘይብሉ ህይወት፣ ኤቭሪ ዴይ ምድሓን እግዚኣብሔር ዘይብሉ ህይወት፣ ኤቭሪ ዴይ ናይ እግዚኣብሔር ነገር ንሪእሉ ዘይብሉ ህይወት ሲ ኣብ ሕቶ ምልክት ክነእትዎ ይግባኣና። ኣይተረዳኣንን፣ እቲ ዘለኒ ህይወት ኣይተረዳኣንን፣ እቲ ዝተገበረለይ ነገር ኣይተረዳኣንን። ንእግዚኣብሔር ኣብ ህይወተይ ኣየእትዎን እየ ዘለኹ ማለት እዩ። ንእግዚኣብሔር ኣብ ህይወተይ ኣየዕብዮን እየ ዘለኹ ማለት እዩ። ንእግዚኣብሔር ኣብ ህይወተይ ኣየኽብሮን እየ ዘለኹ ማለት እዩ። ዛትስ ዋይ ባዱነት ዝስምዓኒ ዘሎ፣ ዛትስ ዋይ ሓይሊ ዘይስምዓኒ ዘሎ፣ ዛትስ ዋይ በቃ ፍኒሕኒሕ ዘየላ ኣብ ውሽጠይ። ኣልኣዛር ኣርባዕተ መዓልቲ ገይሩ ጨንዩ። ምኽንያቱ ኣነ ንእግዚኣብሔር ከዕብዮ ኣይከኣልኩን፣ ንጎይታ የሱስ ክርስቶስ ኣብ ህይወተይ ኣይዓደምኩምን። ስለዚ ምትሳእ የለን። ዝሞተ ነገር ኣብኡ ሞይቱ ይምሽምሽ ማለት እዩ። ሶ ክንደይና ፍቓደኛታት ኤቭሪ ዴይ ንእግዚኣብሔር ኣብ ህይወትና ቀዳማይ ክንገብሮ ንደሊ? ስለዚ ኣእዳውና ነልዕል ካብ ኩሉ ነገርና። ባይዘወይ ዝሞተ ሰብሲ ፍኒሕኒሕ ይብል ድዩ? ዝሞተ ሰብሲ ባዕሉ ነገራት የንቀሳቕስ ድዩ? ሰብ ተሞይቱ ሞይቱ እዩ ምሽ? ንምንታይ ደኣ ድሕሪ ደኣ መይትና ኸይድና ምስኡ ንምንታይ ደኣ ነገራት ባዕልና ነንቀሳቕስ? ንምንታይ ደኣ ንእግዚኣብሔር ዘይንሓድገሉ? ንምንታይ ንጭነቕ? ንምንታይ ኩሉ ነገር ባዕልና ንገብሮ? ንምንታይ ክረዲት ባዕልና ንወስደሉ? ንምንታይ ናይ ኩሉ ነገር ክረዲት ዝወስድ እግዚኣብሔር ዘይከውን? ስለዚ እግዚኣብሔር ኣብ ኩሉ ነገርና ክረዲት እንድሕር ደኣ ዘይወስድ ኣሎ፣ መን እዩ ዝወስዶ ዘሎ ማለት እዩ? ንሕና። ንሕና ንወስዶ ኣለና ማለት እዩ። ሶ ብጣዕሚ ጥንቃቐ ዘድልዮ ህይወት ክንነብር ይግባኣና ማለት እዩ። እዚ ዘመን እዚ ብጣዕሚ ከምቲ ረቂቕ ምዃኑ ንሕና ድማ ከምኡ ናብ እግዚኣብሔር ክንጽጋዕ ይግባኣና። ናብ እግዚኣብሔር እንተዘይተጸጊዕና፣ ንእግዚኣብሔር ኤቭሪዴይ ሰለብሬት እንተዘይጌርናዮ ስለቲ ዝገብረልና ነገር፣ ጸላይ ድማ ብብዙሕ መገዲ ህይወትና ሓላሊኹ ኣብ ባዶነት፣ ኣብ ጸልማት ከንብረና ይኽእል እዩ። ምኽንያቱ ወይ እግዚኣብሔር ኣብ ህይወትካ ክዓቢ ወይ ድማ ጸላይ ማለት እዩ። ስለዚ ንእግዚኣብሔር ሰለብሬት እንድሕር ዘይትገብሮ ዘለኻ፣ ጸላይ እንታይ ክገብር ማለት እዩ? ቦታ ክረክብ እዩ ማለት እዩ። እግዚኣብሔር ይመስገን። ዳዊት 34:17 እንታይ ዝብለና? ጻድቃን የእውዩ፣ እግዚኣብሔር ድማ ይሰምዖም። ካብ ኩሉ መከርኦም እውን እንታይ ገብሮም? የናግፎም። እግዚኣብሔር ነቶም ስቡር ልቢ ዘለዎም ቀረብኦም እዩ እሞ ነቶም ቁጥቁጥ መንፈስ ዘለዎም ድማ። ክንደይ ሰለብሬሽን ርኢና ኣለና ኣብዚኣ። ጻድቃን የእውዩ፣ እግዚኣብሔር ድማ ይሰምዖም። ሓደ በሉለይ። ሓደ በሉ ምሳይ። ሓደ በሉ። እንታይ ይብላ ኣሎ? ጻድቃን የእውዩ፣ እግዚኣብሔር ድማ እንታይ ገብሮም? እዚ ሓደ ኦፖርቹኒቲ ንእግዚኣብሔር ክኸብር እዩ ማለት እዩ። ጻድቕ ዘየእው እንድሕር ደኣ ኮይኑ እግዚኣብሔር ኣይከብርን እዩ። ስለዚ ኣብ ገዛ ርእሱ እዩ ዝውከል ማለት እዩ። ኣብ ገዛ ርእሱ እዩ ዝጽጋዕ ማለት እዩ። ኣብ ቴክኖሎጂ እዩ ዝጽጋዕ ማለት እዩ። ሓንቲ ነገር ኣሕመም ኣቢላትካስ ከም እግዚኣብሔር ኣምላኽ ፈውሰኒ ኢልካ ናብ እግዚኣብሔር እንድሕር ደኣ ቁልሕ ዘይትብል ኣለኻ መጀመርታ፣ 100% ኣብ ቻት GPT፣ ኣብ ጉግል ተመርኪስካ፣ ኣብ ዩቱብ ተመርኪስካ ከመይ ጌርካ ትፍወስ እንድሕር ደኣ ትብል ኣለኻ፣ the whole time ማለት እዩ። ሶ እንታይ ጌርካ ኣለኻ ማለት እዩ? ሓንቲ እግዚኣብሔር ጻድቕ ናብ እግዚኣብሔር የእዊ ትብል ነገር ነጢርና ኣለና። ስለዚ እግዚኣብሔር ሰለብሬት ክግበራ ዝግብኦ፣ እግዚኣብሔር ክዓብየላ ዝግብኦ ኦፖርቹኒቲ ሲ ከሊእና ኣለና ንእግዚኣብሔር ማለት። ሰርች ኣይትግበሩ ይኮንኩን ንብሎ ኣለኹ። You get my point? ዋላ ንግበር ግን መጀመርያን መወዳእታን ናይ ኩሉ ክንገብሮ ዝግባኣና እግዚኣብሔር። ግን እንታይ ንኸውን መሲልኩም? በቃ እግዚኣብሔርስ የለን ኣብ ህይወትና። ክንሓምም ከለናስ ኢድ የብሉን። ኣብ ስራሕ ክንሽገር ከለና ኢድ የብሉን። ሓንቲ ነገር ክትኣብየና ከላ ኢድ የብሉን። ኣይነእትወና፣ ፍቓደኛ ተኮይናስ ኣይነእትወና። ባዕሉ እግዚኣብሔር ከዓ ክኣቱ ይክእል። ኣብ ቸርች ግን ነእትዎ ማለት እዩ። መዝሙር ክንዝምር ከለና ግን ፍቓደኛታት ኮይና ነእትዎ። ስለዚ ምስ እግዚኣብሔር ዘለና ሪሌሽንሺፕ ሲ ኣብታ ናይ ጸሎት ግዜ እምበር ኣብ ህይወትና ሲ እግዚኣብሔር ኢንቮልቭ ክገብር ሲ ኣይንሓድጎን ኢና ማለት እዩ። ሶ እንታይ ዝብል ዘሎ ኣብዚ? ጻድቃን የእውዩ፣ እግዚኣብሔር ድማ ይሰምዖም። ስለዚ ሓንቲ ዕድል ረኺቡ ኣሎ እግዚኣብሔር ኣብ ህይወትና ክኸብር፣ ጸሎትና ክምልስ፣ ኣብ ህይወትና ደበኽ ክብል፣ ኣብ ደቅና ደበኽ ክብል፣ ኣብ ስራሕና ደበኽ ክብል፣ ኣብቲ ጎደሎ ዘለና ነገር መመላእታ እግዚኣብሔር ክምልእሲ ኦፖርቹኒቲ ይደለ፣ ሃረር ይብል ማለት እዩ እግዚኣብሔር። እግዚኣብሔር ሲ ኤቭሪ ዴይ ሲ ኣብ ክነዕብዮ ኣብ ህይወትና ሲ እግዚኣብሔር ሃረር ይብል። ሓንቲ ኦፖርቹኒቲ ትመጽእ እሞ በቃ እግዚኣብሔር ሲ ኢድካ ከተልዕል ይጽበየካ። ንስኻ ሽዑ ኢድካ ክንዲ ምልዓል ባዕልኻ ሓፍ ሓተርተር ክትብል ከለኻ እግዚኣብሔር ዲስኣፖይንት ይኸውን። እግዚኣብሔር ዲስኣፖይንት ይኸውን። ምኽንያቱ ናትና ናይ እግዚኣብሔር ዝምድና ናይ ኣቦን ወድን ዝምድና እዩ። ናትና ናይ እግዚኣብሔር ዝምድና ናይ ኣቦን ወድን ዝምድና እዩ። ውላድ ሲ፣ ውላድ ሕጂ ሲ፣ ደቅና እዚኦም ደቅና ኣብ ዓራት ኮይኖም ቴክስት ዝገባበሩ ኩሎም ግሩፕ ኣለዎም እንዲዮም፣ ቴክስት ዝገባበሩ እንዲዮም፣ ቴክስት ዝገባበሩ እሞ ኣነስ ድቃስ ኣብኒ ጴኔል ሕጂ ኣነ ድቃስ ኣብኒ ትብል ራእይኻ እንታይ ኾንኪ? ኦ፣ ቧ፣ ጽባሕ እንታይ ከም እንበልዕ ሲ ተጨኒቕና። ቤቲ ኸዓ ሓቅኺ ኢኺ። ንሕና እውን ሲ ጽባሕ ንግሆ ሲ ከመይ ጌርና ናብ ትምህርቲ ከም ንበጽሕ ሲ እጭነቕ ኣለኹ ተትብል ነይራ ቤቲ። እምበር እኳ ኣይትብልን እያ ቤቲ። ፈሊጠ ፒክ ገይረኪ። ዘቢባ ኸዓ ሓቅኹም እኮ ኢኹም። እሞ እዘን ደሞዘይ ዶ ንዓኹም ክህበኩም ተትብል? ኣይትብል። ንሕና ከም ወለድስ እንታይ ምተሰማዓና? ፋይንድ ኣውት እንገብር። ከምዚ ኢሎም ክዘራረቡ ክጭነቑ ብዛዕባ ናብራ ተንረኽቦም ተንሰምዕሲ እንታይ ምተሰማዓና? ዲስኣፖይንትድ ምኾንና። ንሕና ከለና ንሕና እንዲና ንሰርሕ ዘለና፣ እስኻትኩም ከምኡ ከይትሓስቡ። ስለዚ ንሕና ጓኖት ኮይንና ኣለና ማለት እዩ። ክኸውን ንኽእል ግን ክሓስቡ ክእሉ፣ ከምኡ ኢሎም ክሓስቡ ክእሉ ኣይክእሉን እዮም። ጽቡቕ ነይሩ፣ ዕረፍቲ ምረኸብና ንእሽተይ። ፈትንዋ እስኪ። ግን እግዚኣብሔር ከምኡ ንገብሮ ማለት እዩ። ንዓግቶ፣ ንዓግቶ። ንሱ ባዕሉ ከስልጥ፣ ንሱ ባዕሉ ከቕንዕ፣ ንሱ ባዕሉ ሰላምና ክብዝሕ ዝግብኦ ሲ በቲ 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 ጌርና ሰላምና ሙሉእ ክንገብሮ ንፍትን ንሕና። ኣብ ጥዕናና እግዚኣብሔር ብዙሕ ነገር ክገብር ደሊ እሞ ኣይነእትዎን። ኩለን ብመሸፈኒ ጌርና ንሽፍነን። ሓንቲኣ ሕክምና ክገብር እየ፣ እቲኣ ከዓ ከምዚኣ ክገብር እየ፣ እቲኣ ከዓ ኣመጋግባ ክገብር እየ። ጽቡቕ እዩ ዝኹሉ። Please don't get me wrong። ሕራይ ኣባህላ ይርዳእኩም ኣሎ። The whole idea ሓዝዎ እምበር ሓንቲ ቃላት ጥራይ ኣይትውሰዱ ማለት እዩ። ኩሉ እንዳገበርና ግን ቀዳማይ እግዚኣብሔር ክንገብሮ። እግዚኣብሔር ኣምላኽ ወላ እዚ መድሃኒት ተወሰድኩ እስኻ ኢኻ መድሃኒተይ። እግዚኣብሔር ኣምላኽ ወላ ሰርች ተገበርኩ ኣባኻ ተኣሚነ። ከዚኣ እግዚኣብሔር ዝደሊ ኣብ ኩሉ ንእግዚኣብሔር ክነእትዎ። እስኪ የእትወካ ኣለኹ በልዎ። ኣብ ህይወተይ፣ ኣብ ናብራይ፣ ኣብ ስርሐይ፣ ኣብ ደቀይ የእትወካ ኣለኹ። ኣብ ፊቸር የእትወካ ኣለኹ። ኣብ ህሉው ኩነታት የእትወካ ኣለኹ። ኣሜን። ስለዚ ካብ ኩሉ መከራኦም እንታይ ገብሮም ኢሉ ሽዑ? ኣሜን ኣሜን ሃሌሉያ። እንታይ ገብሮም? ሴሌብሬሽን መፅያ ሽዑ። የውዮም እንዲዮም፣ ሽሙ ፀዊዖም እንዲዮም፣ ኣብ ስምካ ምድሓን ኣሎ ኢሎም እንዲዮም፣ ኣብ ስምካ መልሲ ኣሎ ኢሎም እንዲዮም፣ ኣብ ስምካ ነገራት ኣሎ ኢሎም እንዲዮም። እቲ ዘይርእዮ ዘለኹ ሽምካ ምፀዋዕኹ ናብ ጉህዶ መፁ ኢሎም እንዲዮም። ሃሌሉያ። ሽሙ ክንፅውዕ ከለና ነገራት የነቓንቕ። ሽሙ ክንፅውዕ ከለና ነገራት የቕንዕ። ሽሙ ክንፅውዕ ከለና ጸልማትና ይገፍፍ። ስለዚ ጽን ኢሉ እግዚኣብሔር ይጽበ። ሓንቲ ነገር ክንከውን ከለና ሽመይ መዓት እዮም ዝጽውዑ። ጆሲ ኢሉ ይጽበ። እውይ ካልእ ነገር ከይትገብር ጆሲ ወደ ሽመይ ይጸውዕ። ሃሌሉያ። ሽሙ ክትጽውዕ ከለኻ ሽዑ ምንጋፍ ይገብር። ሽሙ ክትጽውዕ ከለኻ እግዚኣብሔር መጋረጃ ኣብ ክልተ ይጨድድ። ሽሙ ክትጽውዕ ከለኻ እግዚኣብሔር ንስኻ ርኢኻዮ ዘይትፈልጥ ነገር ይገብር። እዚ ነምልኾ ኣምላኽ እምበኣር ዓብዪ እዩ። So please ሽሙ ጸውዑ። ፕሊዝ ሽሙ ንጸውዕ። ምድሓን ኣብኡ ጥራይ ደሎ፣ ሰላም ኣብኡ ጥራይ ደሎ። ብኻልእ ኣይንድለዮ። እዚ ዘመን እዚ ብጣዕሚ ረቂቕ ዘመን፣ ሲስተም ናይ ዓለም ዝመልኦ ብጣዕሚ ረቂቕ ዘመን። ንሕና ድማ ከምኡ ናብ እግዚኣብሔር ተጸጊዕና ጥራይና ሰላምና ክነውሕስ ንኽእል። ናብ እግዚኣብሔር ተጸጊዕና ጥራይና ሰላም ናይ ደቅና ክነውሕስ ንኽእል። ናብ እግዚኣብሔር ተጸጊዕና ጥራይና ሰላምና ክበዝሕ ዝኽእል። ናይ መንፈስ ቅዱስ ፕሬዘንስ ኣብ ህይወትና ኢንጆይ ክንገብሮ ንኽእል። እዞም ደቅና እውን ከምኡ ኣብ ትምህርትኹም ንእግዚኣብሔር ሴሌብሬት ግበርዎ። እዚ በፂሐዮ ዘሎ ደረጃ ብኣኻ እዩ። ሕጂ እግዚኣብሔር ሴሌብሬት ክትገብሮ ከለኻ ድማ እንዳወሰኸ እዩ ዝኸይድ። ብጣዕሚ ደስ ዝብሎ። ልቡ እንዲኻ ረኺብካዮ፣ ልቡ ምስ ረኸብካዮ እግዚኣብሔር በቃ ሽዑኡ ድገብረልካ እዩ ዝጠፍኦ። ደስ ኣይብልን? ከመይ ብሉፅ ኣምላኽ ኣለና፣ ከመይ ግሩም ኣምላኽ ኣለና። በቃ ወላ ሓንቲ እኮ ካልእ ነገር ኣይደልን። ሽሙ ክንፅውዕ፣ ኣብኡ ክንውከል፣ ሴሌብሬት ክንገብሮ። ስለዚ ኤቭሪ ደይ ንእግዚኣብሔር ሴሌብሬት ክንገብሮ እግዚኣብሔር ሓይሊ ሂብና ኣሎ። ኣሜን። ብክርስቶስ ሓይሊ ሂብና። ኣሜን ዶ? Praise the Lord። 2 ሳሙኤል 22:2፣ ከምዚ ኸዓ በለ፣ እግዚኣብሔር ከውሐይን እምባይን ምድሓንየን እዩ እሞ ኣምላኽ ተስፋ ዝገብሮ ከውሐይ እዩ። ዋልታይን ቀርኒ ምድሓነይን ግንበይን መህደምየን እዩ። ወመድሓንየን ካብ ዓመፃ እንታይ ትገብረኒ? ተድሕነኒ ኢሉ። እስኪ ምሳይ በልዎ፣ እግዚኣብሔር ከውሐይን እምባይን እዩ፣ ምድሓንየ እዩ። ኣምላኽ ተስፋ ዝገብሮ ከውሐይ እዩ። ተስፋ ዝገብሮ ከውሐይ እዩ። ስለዚ ኩሉ ግዜ ሰለብሬት ዝገብሮ ከውሐይ እዩ። ብዛዕባ ዝኾነ ይኹን ኣብ ቅድመይ ዘሎ ነገራሲ ሙሉእ ተስፋ ኣለኒ ኣብኡ። ሶ እዚ ተስፋ ድማ ብምንታይ ኣክቲቬት ዝገብሮ? ሽሙ ብምፅዋዕ፣ ንዑ ሰለብሬት ብምግባር፣ ተስፋታቱ ዝፍፀም ኣምላኽ ስለ ዝኾነ፣ ዝተዛረቦ ዝፍፅም ኣምላኽ ስለ ዝኾነ ኣብኡ ይውከል ኣለኹ። ኣብ ክእለተይ ኣይኮነን። ኣብ ዳንኤል 6:21-22 ኣሕፅሮ ኣለኹ፣ እቲ ግዜ ከይዱ ስለ ዘሎ። እንታይ ትብል? ሽዑ ዳንኤል ንንጉስ፣ "ወ ንጉስ ንዘላለም ህያው ኩን፣ ወ ንጉስ ኣብ ቅድሚኡ ንጹህ ኮይነ ተረኺበ እየ እሞ ኣብ ቅድሜኻ ኸዓ ኣይበደልኩን እሞ ኣምላኸይ መልኣኹ ልኢኹ ኣፍ ኣናፍስ ዓጸወ፣ ከቶ እውን ኣይጎድእንን" ኢሉ መለሰ ይብለና። ኣብዚ እንታይ ኢና ንርኢ? ዳንኤል ንእግዚኣብሔር ሰለብሬት ዝግበረሉ መድረኽ ክኸፍተሉ ከሎ ንርኢ። ኣብ ኣፍ ኣናብስ ንእግዚኣብሔር ሰለብሬት ዝግበረሉ መድረኽ ምኽፋት ማለት ዓቢ ነገር እዩ። ኣብቲ ጸቢብካ ዘሎ ነገር፣ ኣብቲ ከቢድካ ዘሎ ነገር፣ ኣብቲ በቃ ዓቕልኻ ጸቢብልካ ዘሎ ነገር፣ ክሳብ ኤንዛይቲ ድዩ እዚ ዋላ ጭንቀት ድዩ እዚ ዋላ እንታይ ትብሎ፣ ማዕረ ክንድኡ ርእስኻ ተተብቲቡ ኣብ ዘሎ ነገር፣ ኣብኡ ነገራት ግድፍ ኣቢልካ ናብ እግዚኣብሔር ክትድርቢ ከለኻሲ እግዚኣብሔር እንታይ ይገብር ማለት እዩ? ሰለብሬት ዝግበረሉ እንታይ ይገብር? ዕድል ይረክብ ማለት እዩ። ስለዚ ኣብዚ እንታይ እዩ ማለት? እግዚኣብሔር ኣምላኽ ካብ ኣፍ ኣናብስ እንታይ ገይርዎ? ንምንታይ? ዕድል ስለ ዝሃቦ። እንታይ ገይርዎ? ዕድል ሂብዎ። ሎሚ እግዚኣብሔር ኣምላኽ ዕድል ሃቡኒ ይብለኩም ኣሎ። ኣብቲ በላዒ፣ ኣብቲ ክቐትለኩም ዝደሊ፣ ኣብቲ ከጥፋእኩም ዝደሊ፣ ኣብቲ ነገርኩም ዘጨንቐኩም ነገር፣ ኣብኡ ኣነ መፅየ ምድሓን ክገብር ኦፖርቹኒቲ ሃቡኒ ይብለና ኣሎ እግዚኣብሔር። ኣብ ኩሉ ነገርኩም ኣነ ቀዳማይ ክኸውን እሞ ሰለብሬት ክንገብር ሓቢርና። ኣሜን ዶ? ሓቢርና እንታይ ክንገብር? ሰለብሬት ክንገብር። በቃ ከምኡ እኮ እግዚኣብሔር በቃ ነገራት ኣሕሊፉ ኣብ በሪኽ ቦታ የቐምጠካ እሞ ሽዑ ድማ ኣዋጅ ናይ ሰላም ይገብር፣ ኣዋጅ ናይ ሓጎስ ይገብር፣ ኣዋጅ ናይ በቃ ዕልልታ ይገብር፣ ምሳኻ ድማ ሰለብሬት ይገብር። እቲ ውግእ ናይ መን? እቲ ዓወት ናይ መን? ስለዚ ተዋጊኡ ተዋጊኡ ሲ ኣብቲ ዓወት ድማ ንዓኻ እንታይ ይገብረካ? ንዓ ዝወደይ ዓወት ተጓናጸፍ ኢሉ ዓወት የጓናጽፈና። ኣሜን ዶ? ብሽም የሱስ ክርስቶስ ዓወት ምጉንጻፍ ይኹነልኩም። ኣብ ዘመንኩም ብምሉእ ዓወት ምጉንጻፍ ይኹነልኩም። ኣብ ጥዕናኹም ዓወት ምጉንጻፍ ይኹነልኩም። ኣብ ፋይናንስኩም ዓወት ምጉንጻፍ ይኹነልኩም። ኣብ ደቅኹም ዓወት ምጉንጻፍ ይኹነልኩም። ኣብ ስራሕ ዓወት ምጉንጻፍ ይኹነልኩም። ኣብ ስራሕ ፕሮሞሽን ዝህብ መን እዩ? እዋህ፣ ግን ብዙሕ ግዜ ግን እንታይ ንገብር ኢና? በቃ ንፍዕቲ ስለ ዝኾንኩና፣ ንፍዕ ስለ ዝኾንኩ፣ ከም ስለ ዝገበርኩ እንታይ ገይሮምኒ? ቀዳማይ ክሬዲት ክወሃብ ዝግብኦ ግን መን እዩ? ደቅና ነዕቢ ነዕቢ እሞ፣ ባእ፣ ወይ ደቅኻስ ክነፍዑ፣ ደቅኻስ ክነፍዑ ምስ ተባሃለ፣ ባእ፣ ሰሪሕና ዓርከይ። ኖ፣ ኖ፣ ኖ። እቲ ልዑል፣ እቲ ልዑል እዩ፣ ኣነ ኣይኮንኩን። ኣብዚ ብጻሕ ምስ በጽሑ ደቅና፣ ኖ፣ ኣነ ክንደይ ዲሲፕሊን ገይረ የዕብየዮም። እንታይ ትብለኽ? ክንደይ ዋጋ ከፊለሎም፣ ክንደይ ተንበርኪኸ። ኖ፣ ኖ፣ ኖ። እቲ ልዑል፣ እቲ ልዑል። እዞም ደቅና ኸዓ፣ ዋይ፣ ንፉዓት ኣብዚ በጺሕኩም ምስ ተባሃልኩም፣ እንታይ ከም ትብሉ? እንታይ ከም ትብሉ? ሰብ ምስ ስድራኹም ከይተባእሱና መጀመርያ፣ ኣቦይና ኣደይ ስድራና ሰሪሖም ከይተባእሱና ኸዓ። ሽዑ ድሕሪኡ ኣምላኸይ፣ ኣምላኸይ እስኪ በሉ፣ ኣምላኸይ እስኪ በሉ። እዋ፣ ኣይ ነው፣ ከይተባእሱና ኢልና እምበር ቀዳማይ እግዚኣብሔር ኢልና እኮ፣ ቀዳማይ እግዚኣብሔር። እንዳሰሓቕና ክንምሃር እምበር ተረዲእኩም ኣሎ። ቀዳማይ ልዕሊ ኩሉ መን እዩ? እግዚኣብሔር ማለት እዩ። ክዓቢ ዝግብኦ ንሱ፣ ክልዕል ዝግብኦ ንሱ፣ ክኸብር ዝግብኦ ንሱ። ስለዚ ኤቭሪ ደይ እምበኣር እግዚኣብሔር ሰለብሬት፣ ሕጂ ኩሉ ግዜ ክንሓስብ ከለና ሎማዓንቲ እግዚኣብሔር ሰለብሬት ዝግበረላ ኣብ እንታይ ክገብር እየ ማለት እዩ? ዕድል ኦፖርቹኒቲ ክኸፍት እዩ ክንብል ኣለና። ወሸሎ፣ ወሸሎ እግዚኣብሔር ሕሰብዎ እንዶ። መቸስ፣ ፕሬዚደንት ናይ ኣሜሪካ ክመጽእ እዩ ወይ ከዓ ፕሬዚደንት ኣሜሪካ ገዛኻ ክመጽእ ተዝበሃል ተዝብለኩም፣ ኣይ፣ ምክንያቱ ክኸውን ኢልኩም ስለ ዘይትሓስቡ፣ ኣይቲ ኢማጂን እውን ኣይትገብርዎን እዮም። ግን መን ኣሎ ክመጽእ ተዝበሃል እሞ ልብኹም በቃ ተረግረግረግ ዘብሎ፣ በቃ መዓዲ ጌርኩም ገለ መለ ዘይትጸግቡ ጋሻ፣ ከምኡ ኦፖርቹኒቲ ተዋሂብና ከሎ እግዚኣብሔር ክገንን ኣብ ህይወትና ክዓቢ ክረአ ሰላም ክገብር ኣብ ህይወትና ዕድል ረኺብና ማለት ኤቭሪ ደይ። ስለዚ ኤቭሪ ደይ እንታይ ጌርኩም ረኣይዎ መሲልኩም? እዚ ንእግዚኣብሔር ዘዕብየሉ መዓልቲ እዩ። እግዚኣብሔር ክዓቢ ኦፖርቹኒቲ ክህበ ኣብ ስራሕ ቀዳማይ፣ ምስ ደቅና ቀዳማይ፣ ኣብ ጥዕናና ቀዳማይ፣ ልዕሊ ኩሉ ድማ እቲ ዝሃበና ናይ ዘላለም ህይወት፣ እቲ ዘውፅኣና ባርነት ከይንርስዖ። ዘክሩ፣ ዘክሩ ኢልዎም። ኣይትረስዑ ካበይ ከም ዘውፃኹኹም። ኣሜን ዶ? እግዚኣብሔር ኣምላኽ ዝተመስገነ ይኹን። እቲ ሓሳብ ኩሉ ዜሮ ዜሮ እሱ እዩ። ግዜ ከይዱ ስለ ዘሎ እቲ ሓሳብ ይሒዝኩም ኣለኹም ምሽ? ጥቕሲ ናይ ዝበዝሐ ኣይኮነን፣ ፋይላት ናይ ዝበዝሐ ኣይኮነን። እቲ ሓሳብ ግን እንድሕር ደኣ ሒዝኩሞ፣ ሆሴዕ 8:14 ከንብብ እሞ ኣምላኽ ዝተመስገነ ይኹን ክንወዲ ኢና። እስራኤል ንፈጣሪኡ ረስዖ፣ ኣዳራሻት ሃነጸ፣ ይሁዳ ኸኣ እቲ ዓርዲ ከተማታት ኣብዝሐ። ኣነ ግና ኣብ ከተማታቱ ሓዊ ክሰድድ እየ፣ ንሱ እውን ንግንብታቱ ሞኽ ከብሎ እዩ። ሽዑ ውርድ ኢሉ 13:6 ብመጠን መጓሰይኦም ጸገቡ፣ ጸገቡ እሞ ልቦም ተዓበየ። ስለዚ እንታይ ገበሩኒ? ረስዑኒ። ስለዚ ጸጊብካ ምዕባይ ንእግዚኣብሔር ምርሳዕ እውን ኣሎ። ንፈጣሪትኻ ምርሳዕ እውን ኣሎ። ሓደ ግዜ ነገራት ይቃናዓልካ ባዕልኻ ትኽእሎ እሞ ሽዑ ባዕለይ ይኽእላ እንዲ ኢልካ ንእግዚኣብሔር እንታይ ትገብሮ ማለት እዩ? ተውፅኦ። ኦፊሻሊ ተውፅኦን ኢኻ። የለን ግን እግዚኣብሔር ኣብቲ ስራሕኻ የለን፣ ኣብ ደቅኻ የለን፣ ኣብቲ መዓልታዊ ህይወትካ የለን። ኩሉ ነገር ብሓንጀ መንጂ መሊኡ ልብና፣ ብገለ መለ መሊኡ ልብና፣ እግዚኣብሔር ቦታ ዘይብሉ። ስለዚ ንፈጣሪኡ እስራኤል እንታይ ገይሩ? ረሲዑ። ኣዳራሻት ሃነፀ፣ ቴሌፎን ተገዝአ። ትንእሾ ካልእ ዓበይቲ ቴሌፎን ከዓ ይገዝእ። እተን ገንዘብ ከዓ ስለ ዝወሓዳ መሊሱ ከዓ ሞር ከዓ ስራሕ ይሰርሕ። ታብሌት ይገዝእ፣ ኣይፓድ ይገዝእ፣ መኪና ይገዝእ፣ ገዛ ይገዝእ፣ ገለ ይገዝእ፣ ኣየቋርፅን እዩ። ዋላ እሱ ይግበር ግን ተዘይርስዕ ፅቡቕ ነይሩ። ግን እንታይ ዝብል ዘሎ? ሓደ ሓደ ግዜ እቲ ምድራዊ ነገር ንእግዚኣብሔር ንኽንርስዕ ዕድል ኣይንኽፈተሉ። በቲ ምድራዊ ነገር መሊእልና ክኢልናዮ ባዕልና ስለ ዝገበርናሲ ባዕልና ክረዲት ኣይንውሰድ። እግዚኣብሔር ክረዲት ንሃቦ። ንእግዚኣብሔር ቀዳማይ ንግበሮ። ዝኾነ ይኹን ዝበፃሕናዮ ደረጃ ካብ እግዚኣብሔር እዩ። ምንጩ መን እዩ? እቲ ፅቡቕን ለውጢ፣ እቲ ሮሜ 10፣ ሮሜ ክንደይ ኣለሽ? 12:8። ጽቡቕን ምሉእን ውህበት ካብቲ፣ ኖ፣ ኖ። ጽቡቕን ምሉእ ውህበትን ካብቲ ለውጢ ምላ ዘይብሉ ኣቦ ብርሃናት እዩ ዝመጽእ። እሺ፣ ታንክ ዩ። ያዕቆብ እያ። ኣብ ሮሜ ባዕለይ እትያ ነይረ፣ ሃራይ። ስለዚ ሓሳበይ ግን ጽቡቕ፣ ሙሉእ ውህበት ካብ መን እዩ? ካብቲ ምምላስ ጽላሎት ዘይብሉ። ካባና ኣይኮነን። ስለ ዝሰርሓና ኣይኮነን። ስለ ዝነፋዕና ኣይኮነን። ኩሉ ሰናይ ኣብ ህይወትና ዘሎ ካበይ እዩ? ካብቲ ምምላስ ጽላሎት ዘይብሉ ኣቦ ብርሃን። ስለዚ ኣሕዋተይ፣ ኣብ ኩሉ ነገር ንእግዚኣብሔር ኣይንርስዕ እዩ። ኣብ ኩሉ ነገር ቀዳማይ ንግበሮ። እስራኤል ንፈጣሪኡ ረሲዑ ዝበሎ ኣባይ ናባኻትኩምን ኣይሰርሕን እዩ። እዚ ክንብል ከለና ግን ማለትና ኮይኑ ክንነብሮ ኣለና። ኤቭሪ ዴይ ካብ ሕጂ ጀሚርና ንእግዚኣብሔር ቀዳማይ ክንገብሮ፣ ኣብ ኩሉ ነገርና ቀዳማይ ክንገብሮ። ኣሜን ዶ? ቀዳማይ ዶ ይኹን? ንጸሊ እስኪ ሕጂ ቀዳማይ ገብረካ ኣለኹ በልዎ። ቀዳማይ ገብረካ ኣለኹ። ቀዳማይ ግበርዎ ሕጂ። ኣእዳውኩም ኣልዕሉ ሕጂ። ብዙሕ ነገር ኣእዳውኩም ዘእተኹሉ እግዚኣብሔር ክኣትዎ ዝግብኦ፣ እግዚኣብሔር ክረኣየሉ ዝግብኦ፣ እግዚኣብሔር ክደምቀሉ ዝግብኦ። ሎሚ ምስ እግዚኣብሔር ተዘራረቡ። ጎይታ ይቕረ በለለይ፣ ኣብ ብዙሕ ነገር ዘየእተኹኻ፣ ንስኻ ልዕሊ ኩሉ ኢኻ፣ ንስኻ ላዕለዋይ ኢኻ ናይ ህይወተይ። ናይ ደቀይ ላዕለዋይ ንስኻ ኢኻ። ናይ ህይወተይ ላዕለዋይ ንስኻ ኢኻ። ካብ ባርነት ዘውፃእኻኒ ንስኻ ኢኻ። I don't take it for granted በሉ። I don't take it for granted። ኣብዚ ምህላወይ ንስኻ ኢኻ፣ ምሕረትካ በዚሕለይ። ኩሉ ጽቡቕ ውህበት ካባኻ እዩ። ኩሉ ሰናይ ውህበት ካባኻ እዩ። ካባይ ዝኾነ ነገር የለን። ዋላ እንተሰራሕኹ እውን ንኽሰርሕ ስራሕ ዝሃብካኒ ንስኻ ኢኻ በልዎ። ዋላ ጽቡቕ መግቢ ተበልዓኹ እውን ጥዕና ንኽህልወኒ ዝገበርካ ንስኻ ኢኻ በልዎ። ሎሚ ኣብዚ ደው ኢለ ዘለኹ እግዚኣብሔር ንስኻ ስለ ዝሓለኻኒ ኢኻ በልዎ። ብዙሓት ሰባት ኣብ ሆስፒታል ደቂሶም ኣለዉ ሰዓት እዚ። ጥዕና በዚሕልካ ደው ኢልካ ዘለኻ ንእግዚኣብሔር ኣመስግኖ። ፎር ግራንትድ ኣይትውሰዶ። ብዙሓት ኣብ መገዲ ብሓደጋ ደው ኢሎም ዘለዉ፣ ህይወቶም ስኢኖም ዘለዉ፣ እዚ ኩሉ በፂሕካዮ ዘለኻ ንፉዕ ዘዋራይ ስለ ዝኾንካ ኣይኮነን። ተጠንቂቕካ ስለ ዝኸኣልካዮ ኣይኮን። እግዚኣብሔር ህያው ስለ ዝኾነ፣ እግዚኣብሔር መድሓኒ ስለ ዝኾነ፣ እግዚኣብሔር ተበጃዊ ስለ ዝኾነ፣ እግዚኣብሔር ስለኻ ዘይድቅስ ዘይታኸስ ስለ ዝኾነ እዩ። ስለዚ ኣዕብይዎ፣ ክረዲት ሃብዎ ንእግዚኣብሔር፣ ሰለብሬት ግበርዎ። ይግባኣካ ስለ ዝኾነ ክረዲት ህበካ ኣለኹ። ይግባኣካ ስለ ዝኾነ የዕብየካ ኣለኹ። ኣይ ብሓይልን ኣይ ብኽእለትን ዝሓይሽ ነገር ትገብር ንስኻ በይንኻ ኢኻ። ብሉጽ ነገር ትገብር ንስኻ ኢኻ። ኣብ ጸጽባሕ ሓድሽ ነገር ትገብር። በቃ ሰናይ ጌርካ ዘይሕለለካ፣ ኣሜን። ሂብካ ዘይውዳኣካ በልዎ። እግዚኣብሔር ኣምላኽ ምሕረት ምሒርካ ዘይውዳኣካ ኣምላኽ፣ ሰላም እተብዝሕ ኣምላኽ፣ ወሓዚ ሰላም እትህብ ኣምላኽ፣ ቤተይ ብሰሓቕ ዝመላእኻዮ ኣምላኽ ንስኻ በይንኻ ኢኻ። ስለ ክረዲት ህበካ ኣለኹ። ኣብዚ ዘለኹ ንስኻ ካብ ሲኦል ስለ ዘውፃእኻኒ፣ ካብ ባርነት ስለ ዘውፃእኻኒ ደው ኢለ ስለ ዘለኹ በሉ። ተዘይከውን ነይረስ ኣብዚ ኣይመሃለኹን ነይረ። ንስኻ ተዘይትረዳእና ኣብዚ ኣይመሃለኹን ነይረ። ንስኻ ተዘይትድግፈና ኣብዚ ኣይመሃለኹን ነይረ። ኩሉ ሰናይ ኣብ ህይወተይ በዚሑ ዘሎ ካባኻ እዩ። ሰለብሬት ገብረካ ኣለኹ። ሰለብሬት ግበርዎ። ነቲ ኣዒንትኻ ዝረኣዮ ዓቢ ፈተናታትን ትእምርትታትን ተኣምራትን፣ ነታ ሓያል ኢድን ዝርግሕቲ ቅልጽምን እግዚኣብሔር ኣምላኽካ ብኣኣ ዘውፅኣካ ኣጸቢቕካ ዘክር። ነቶም ኩሎም እትፈርሆም ዘለኻ ህዝብታት እግዚኣብሔር ኣምላኽካ ከምኡ ክገብሮም እዩ። ነቶም ዝተረፉን ካብ ቅድሜኻ ተሓብኡን ድማ እግዚኣብሔር ኣምላኽካ ክሳዕ ዝጠፍኡ ዕኮት ክሰደሎም እዩ። እቲ ዓብይን መፍርህን ኣምላኽ እግዚኣብሔር ኣምላኽካ ኣብ ማእከልካ እዩ እሞ ብኣታቶም ኣይትፍራሕ። እስካ ኣይፈርሕን እየ በሉ። በቲ ኣብ ዙርያ ደሎ ኣይፈርሕን እየ። በቲ ዘፈራርሐና ኣይፈርሕን እየ። በቲ ዘሰንብደና ኣይፈርሕን እየ። በቲ ዘሻቕለኒ ኣይፈርሕን እየ። በቲ ኣብ ቅድመይ ተገተረ ጎቦ ኣይፈርሕን እየ። በቲ ዘይክእሎ ዝመስለኒ ኣይፈርሕን እየ። የሱስ ክርስቶስ ስም ኣሜን ዶ? እግዚኣብሔር ንስኻ ህያው ስለ ዝኾንካ ተመስገን። ነዞም ህዝብታት እዚኣቶም እግዚኣብሔር ኣምላኽካ ካብ ቅድሜኻ በብሓደ ክሰጎም እዩ። ኣራዊት መሮር ምእንቲ ከይበዝሑኻስ ብሓንሳብ ክተጥፍኦም ኣይትኽእልን። እግዚኣብሔር ኣምላኽካ ንኣታቶም ኣብ ቅድሜኻ ኣሕሊፉ ክህበካ እዩ። ብዓብዪ ስንባድ ድማ ክሳዕ ዝጠፍኡ የሸብሮም። ኣሜን ዶ? እግዚኣብሔር ንጸላእትኻ ኣሕሊፉ ክህበካ እዩ። ኣሜን ዶ? እግዚኣብሔር ንጸላእትኻ ኣሕሊፉ ክህበካ እዩ። ሎሚ ጸላኢኻ እንታይ ኣብ ቅድሚ እግዚኣብሔር ኣቕርቦ፣ እግዚኣብሔር ኣሕሊፉ ክህበካ እዩ። ድኻም ዝኾነካ ነገር፣ ጸልማት ዝኾነካ ነገር፣ ባዶነት ዝኾነካ ነገር፣ እግዚኣብሔር ኣብዚ ጉባኤ ህያው እዩ። ኣእዳውካ ናብ እግዚኣብሔር ኣልዕል። ጻድቃን ናብ እግዚኣብሔር የእውዩ፣ እግዚኣብሔር ድማ የናግፎም። ሎሚ ናብ እግዚኣብሔር ነእዊ። እግዚኣብሔር ኣምላኽ ዝኸብደኒ ነገር ናባኻ ኣምጽኦ ኣለኹ። ባዕለይ ኣይክእሎን እየ፣ ባዕለይ ኣይክእሎን እየ፣ ንስኻ ግና ትኽእል ኢኻ። እግዚኣብሔር ኣምላኽ ንስኻ ትኽእል ኢኻ። ኣብዚ ዘብጻሕኻኒ ንስኻ ኢኻ እሞ ሕጂ እውን ከም ተሳግረኒ ይኣምን ኣለኹ። ሕጂ እውን ከም ተናግፈኒ ይኣምን ኣለኹ። ሕጂ እውን ካብቲ ዘለኹዎ ከም ተውጻኒ ይኣምን ኣለኹ። ሃሌሉያ፣ ናባኻ ውከል ኣለኹ። ሃሌሉያ፣ ናባኻ ይጽጋዕ ኣለኹ። ግነን ኣብዚ ጉባኤ በይንኻ። ልቢ ተንክፍ ሕጂ። ምድሓን ግበር፣ ልቢ የደስስ። ብየሱስ ክርስቶስ ስም ኣብ ማእኸልና እግዚኣብሔር ኣምላኽ ተገለጽ። ብሓይሊ እግዚኣብሔር ኣምላኽ ስራሕኻ ስራሕ። ብሓይሊ እግዚኣብሔር ግብርኻ ግበር። ብሓይሊ እግዚኣብሔር ልቢ ዝዝነን እግዚኣብሔር።